ኣብ ወደባዊት ከተማ ባጽዕ ተደኲና ዘላ ፋብሪካ መፍረ ውጽኢት ፕላስቲክ ኣብ ልምዓታዊ ጻዕሪ ውጽኢታዊ ኣበርክቶ ትገብር ከም ዘላ ኣካያዲ ስራሕ ናይታ ፋብሪካ ኣቶ መሓሪ ሰጊድ ሓቢሩ። ኣቶ መሓሪ ንኤሪና ኣብ ዝሃቦ ሓበሬታ፣ እታ ፋብሪካ ኣብ ዓመተ 2008 ብትሑት ዓቕሚ ደረጅኡ ዝሓለወ ኣብ ልምዓትን ህንጸትን መንግስታዊ ትካላት ጥራይ ዝውዕል 15 ዓይነት ሻምብቆታት ማይ ብምፍራይ ስርሓ ከም ዝፈለመት ጠቒሱ፣ ሕርሻዊ ንጥፈታት ናብ ዘበናዊ ንምቕያር ኣብ ዝካየድ ዘሎ ዕቱብ ጻዕሪ ከኣ ምዕቡል መሳርሒታት ብምትእትታው ብነጠብጣባዊ ሕርሻ ዘገልግል ካብ 16 ክሳብ 20 ሚሊ ሜተር ሰንጣቒት ዘለዎም ሻምብቆታት ማይ ተፍሪ ከም ዘላ ኣረዲኡ። ኣቶ መሓሪ ኣስዒቡ፣ ኣብዚ እዋንዚ ብውሽጣዊ ዓቕሚ እታ ትካል ነቲ ቅድሚ ሕጂ ካብ ወጻኢ ዝመጽእ ዝነበረ ሻምብቆታት ማይ ዘገጣጥም ዘተኣማምን ፍርያት ተፍሪ ከም ዘላ ጠቒሱ፣ ሓደስቲ ማሽነሪታት ብምትእትታው ካብ 63 ክሳብ 400 ሚሊ ሜትር ሰንጣቒት ዘለዎ ሻምብቆታት ማይ ከተፍሪ ብምጅማራን፣ ፍርያታ ምሉእ ብምሉእ ኤርትራዊ ውጽኢት ክኸውን ከም ዝበቕዐን፣ ኣብ መፋርቕ 2014 ኣብ ተሰነይ፣ ኣስመራን ባጽዕን መሸጢ ቦታ ብምኽፋት ንዕዳጋ ክትቅርብ ምዃናን ኣረዲኡ። ኣብቲ ትካል ዝነጥፉ መንእሰያት ብዘይካቲ ዘጥረይዎ ሙያ ሓድሕዳዊ ተመክሮታት ከም ዝለዋወጡን ልዕሊ ሓደ ሙያ ሒዞም ብንጥፈት ይዋስኡ ከም ዘለውን ዝሓበረ ኣቶ መሓሪ፣ ጸገማት ኣብ ዘጋጥመሉ እዋን ንምብዳህ ዘርእይዎ ምትዕጽጻፍን ልዑል ዲሲፕሊንን ናይ ስራሕ መንፈስን ንኢዱ። ኣብቲ ስራሕ ነዊሕ ዓመታት ዝሰርሑ ኣብርሃም ክፍለ፣ ዮሃንስ ሚካኤልን ዳዊት ክንድሽሕን ኣብ ዝሃብዎ ርእይቶ፣ ተመክሮኦም ናብ ሓደስቲ ኣባላት ኣብ ምትሕልላፍ ዕቱብ ጻዕሪ ከም ዘካየዱ ጠቒሶም፣ ምስጢር ዓወቶም ውህደት ስራሕ ምዃኑ ኣነጺሮም። መንእሰያት ዑባይ ክፍለማርያም፣ ዮሃና ተኽላይን ብወገኖም፣ ኣብቲ ትካል ኣብ ዝመጹሉ እዋን ዝኾነ ሙያዊ ክእለት ከም ዘይነበሮም ብምሕባር፣ ብዝተገብረሎም ሓልዮትን ምትሕግጋዝን ሙያዊ ብቕዓቶም ካብ ግዜ ናብ ግዜ እናበረኸ ይኸይድ ከም ዘሎ ጠቒሶም፣ ዝቐሰምዎ ተመክሮ ናብ ሓደስቲ ኣባላት ንምትሕልላፍ ከም ዝጽዕሩ ኣብሪሆም።